መጺኡ ዋና ጸሓፊ ናይ ሽዑ ፕሬዚደንት ሕጂ ዘሎ ብጻይ ኢሳያስ፣ ብጻይ እኳ ተልና ይሓይሽ ብጻይና ማለት እየ። ሕጂ ኣብ ሕዳይ ከጸናንዓና ኢሉ መጺኡ ኣኼባ ሰሚናር ገይሩልና። እሞ ካልእ ኣይኮነን፣ ንሕና ነቲ ሽግር ተጻዊርና ክንሰግሮ፣ እቲ መሻርፍ፣ እቲ መቑነን ዋሕዲ ኣሎ። ወዲ ሃይለ ዓሲምባ ድበሃል እንታይ ኢልዎ መስለካ ሽዑ? ንሕና ክንጠሚ፣ ክንጸምእ፣ ክንስዋእ ኢና መጺና። ኩሉ ዝደልካዮ ብጻይ ኢሳያስ ክንቅበሎ ኢና። ሓንቲ ክትገብራ ዝግብኣካ ግን ኢልዎ። ናቕፋ በለስ ኣሎ እንዶ፣ ሓንቲ ኤፋ ማንኪና ግበረልና እሞ በለስ ከነመላልስ። ጨብ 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 ኣቢሉ ሰብ ስሒቑ፣ እታ ኤፋን ሸዓ ንምሸታ ገይርልና። ካብ መሳርዕ ሽዑ ከክልተ እንዳወፃና በለስ ሓምሊ ጌርና ሓሊፍናዮ። ካብዚ እንዲ ዝብገስ ነቲ ክንሰግሮ ኣለና ስለ ዝበልና፣ ነቲ ናይ ሻድሻይ ወራር ከዓ ክሰግሮ ኣለና ስለ ዘለና ሰጊርናዮ። ብሪጋደር ጀነራል ሓድሽ ኤፍሬም ካልኣይ ኮም ኮሚሽነር፣ እቲ ከዓ ወታደራዊ፣ ድሓር ኣብ 83 ምቅያር ንሰሜናዊ ሳሕል እንዳ 23 ከይዱ፣ ኣጋጣሚ ኣብቲ ሰሜናዊ ሳሕል ምርር ደለት ኩናት ኣጋጢማ፣ እታ ቦጦሎኒ ኣብኡ ተሰዊኡ እዩ። ወዲ ጊሎ ሽዑ ተሰዊኡ። ተሰዊኡ፣ ሓድሽ ኤፍሬም ግን ኣሎ ስጋብ ሕጂ። ክልቲኦም እዮም እቶም መራሕቲ ቦጦሎኒታትና። ናተይ መራሕቲ ሓይልታት ከኣ ዕንድኩር ወዲ መንግስት ዘልኩኻ መብራህቱ፣ ድሕሪኡ እዚ ከኣ ኣብ ኣርሃጸት እዩ ተሰዊኡ። ኣብ ኣዝዩ ጥምጥም ናይ ኣርሃጸት እዩ ተሰዊኡ። ብማዕዶ ብቐጭ ሕርሙ በዛ ኣብዚኣ እዩ ተእቴናሉ። ትንፋስ ኣይሃበናን ከማን። እታ ሽጉጡ ሽዑ ኣነ ስለ ተወጋእኩ ጸረ ኣውሪደ፣ እታ ሽጉጥ ኣነ ኣውሪደያ። ኣብ ታሕቲ ሩባ ምስ ረኸበኒ ዓሊ ናቱ ሽጉጥ? ናቱ ሽጉጥ። ከምዚ ገይረ እንጠልጢለ ኣነ እግረይ ታሪመ እንዳወረድ ከሎ ዓሊ ኢብራሂም ነይሩ ረኺብኒ ንዓይ ሽዑ። ንዓስከ ተወልደ መንግስት፣ ናይ መን ድያ እዛ ሽጉጥ ኢልኒ። ዕንድኩር ሰንቢዱ። መብራቱ? እወ። ሓይሊ ሽዑ ዓሊ ኢብራሂም። ቀይሕ ነቢ ሺደነይ ብድሆ በል፣ ኣታ ቀይሕ ነቢ ሺደነይ ኣይትተሓለል፣ ብኣዳዊ ዕርዲ ክደሃ ክኽከብ። እቲ ምትኳሰይ፣ እቲ ምወጋእይ ደስ ኢልኒ፣ ደስ ኢልኒ። ማሪኽና እንዲና ሽዑ 44 ተጋደልቲ ናይ ተጋድሎ ሓርነት። ኣጋጣሚ ምሳና እቶም ፊተውራሪ ዝነበርና ብፍሉይ ተዋጺእናስ ሒዝናዮም። ነብስና ኸኣ ግልብልብ ኢልኒ፣ ሓቂ ዘረባ ትሓይሽ። ሕጉስ ኣይኮንኩን። ግን ከ ኣማራጺ ኸኣ የለን። ትገብሮ ነገርሲ የብልካን ማለት እየ። ሓደ ኣዕሊልና ዋላ ጽቡቕ ከማን እቲ እንታይ እቲ ግንብንብ ዘበለካ? ኣሕዋት እንዲና። እሳ ደኣ እወ። እወ፣ ኣሕዋት ብምዃንና እኳ እዩ። ክንዋጋእ ኸኣ ግድነት እዩ። ብማዕሚዳ ክፉፍ እንዳለ ጸላኢ መጽእ ስለ ዘሎ። ኣማራጺ እኮ የብልካን። ወይ ክትጭፍለቕ ኣለካ ብጸላኢ፣ ወይ ደፊእኻ ኸኣ ትሰግር ኣለካ። ተሰጊሩ ብዝኾነ፣ ተዓዊትና እንድየ ድብለካ፣ ግን ከም ዓወት ኣይኮንኩን ክስታይ ዝገብሮ ማለተይሲ፣ ነቲ ሽግር ግን ተፈቲሑ፣ ነታ ሽዓ ዝነበረት ሽግር። ምስቶም ምሩኻት ኣዕሊልካ? የዕሊልና ምስቶም ተጋደልቲ። ኣዕሊልና። ቤተሰብ ረኺብካ? እወ፣ ረኺበ እንዲ ሓደ። መን ረኺብካ? እወ፣ ሓደ ወዲ ሓወቦይ ረኺበ ነይረ። ገሪምኒ ይብለካ። መን ይብልዎ? ተራኺብና ብዝኾነ፣ ግን ኣብ ሰላም መጺኡ ኸዓ ሽዑ። ብሓንሳእ ንውዕል ነይርና፣ ኣብ ግልዕ ነይሩ እቲ ሕክምንኦም። ገለታት ድሕሪ ናቶም መስርሕ ኣለዎም ደሓን። እርጋን ከየርከበ ጌና ጎበዝ ከለኻ፣ ሓይልኻ ሙሉእ ጽሩይ ኮላ ሓንጎልካ። ዝናር ብድሆ ዕጠቅ ሓወይ ሽደኒኻ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሎሚ ተጋዳላይ ተወልደ መንግስት ካሕሳይ ናይ 77 ገዲም ተጋዳላይ ኢና ዓዲምና ዘለና። ካብ 78 ክሳብ 90 ዓመተ ምህረት ኣብ ዝነበረ እዋናት ከኣ ን12 13 ዓመት ኣብ ሰራዊት፣ ማለት ኣብ ተዋጋኢ ሰራዊት እዩ። ካብ ኲናት ዳርጋ የዕሪፉ ኣይፈልጥን። ኣብ 1990 ኲናት ስርሒት ፈንቅል እናተኻየደ እንከሎ፣ እታ ንኣቱ ዝነበረት ኣሃዱ ጸቕጢ ንጸላኢ ንምፍጣር ብወገን ሮራ መንሳዕ ኲናት ኣካይዳ ነይራ። ኣብቲ ኲናት እቲ ድማ እዩ ጸጋመይቲ እግሩ ሰንኪሉ። ሎሚ ካብ ብርኩ ንታሕቲ ሓንቲ እግሩ ቆራጽ እያ። ነዚ ጅግና ተጋዳላይ ኢና ሎሚ ዓዲምናልኩም ዘለና። ዕድሜና ኣኽቢርካ እቲ ታሪኽ ክፍለጥ ኣለዎ። ብፍላይ ከኣ ኣብቲ ዝነበርኩሞ ናይ ኲናት እዋናት እንታይ ዓይነት መሪር ቃልሲ ከም ዝተሓልፈ መንእሰይ ክፈልጦ ኣለዎ ብዝብል ፈቓደኛ ብምዃንካ ኣዝየ የመስግነካ መጀመርያ። እሞ እቲ ድሕረ ባይታ ክትነግረና ኢኻ። እቲ ሽም፣ ሽም ኣቦ፣ ሽም ኣቦ ሓጎ ፈሊጥናዮ ኣለና። ድሕረ ባይታኻ ግን እንታይ ይመስል? ኣበይ ተወሊድካ? ኣበይ ዓቢኻ? ጽቡቕ። እንዳ ዜና ነዚ ታሪኽ ንክትፍትሹ ትገብርዎ ዘለኹም ጻዕሪ ከይመስገንኩኹም ክተርፍ ኣይክእልንን። ምናልባት እቶም ተሪፍና ዘለና በብዘለና ዓቕሚ ከኣኒ ነቲ ወለዶ ኣሰጋጊርካ ዝተጨበጠ ታሪኽ ሒዝካ ከኣኒ ንቐጻሊ ትምህርቲ ክኸውን ዝኽእል ትገብርዎ ጻዕሪ ልዑል ምስጋና ኣለኒ። ኣነ ተወልደ መንግስ ካሕሳይ ይበሃል። እምበይቶ ሰሓርቲ እዩ ዓደይ። ኣብኡ እየ ተወሊደ፣ ኣብኡ ተማሂረ፣ ኣብኡ ዓብየ። ካብኡ እየ ንገድሊ ከይደ ኣነ ብዓዲ ረሶ ገይረ ንሳሕል ወሪደ ማለት እዩ። ኣብ 77 ወሪድና፣ ታዕሊም ከኣ ኣብ 78 ወሲድና ምስ ፊተውራሪ ብሊቓት ተዓሊመ። ካብቶም ፊተውራሪ ማለት እዩ? ካብቶም ፊተውራሪ። ንኡስ እምቦ ዕድሜኻ ነይሩ? እወ፣ ንኡስ ወዲ 15 ዓመት እየ ነይረ ሽዑ እቲ ግዜ እቲ። ትወርድ ከለኻ ማለት እዩ። እወርድ ከለኹ። ኣነ ወዲ ሓረስታይ እየ፣ ካብ ሓረስታይ ዝዓበኹ እየ። እቲ በረኻ እውን ኣይሓደሰናን፣ ዝጸንሑና ተጋደልቲ ከኣ እቲ ዝግባእ መልመላ ከኣ ገይሮምልና። ስጋዕ እቲ መጨረሽታ ከኣ ዕድመናን ህይወትናን ዘፍቅዶ ከኣኒ ተጋዲልና ናጽነት ኣምጺእና ማለት እዩ። ክልተ ዓይነት ታዕሊም እዩ ነይሩ፣ ናይ ዓበይቲ ነይሩ፣ ናይ ፊተውራሪ ከኣ ዝበሃል ነይሩ። እስከ ኣብታ ፊተውራሪ ኢኻ ኣትያ? እወ፣ ኣብታ ፊተውራሪ። ከመይ እያ እዛ ናይ ፊተውራሪ ታዕሊም? ኣብታ ፊተውራሪ ደቂ ኣንስትዮን ፊተውራርን ኣብ ብሊቓት ኢኻ ትዕለም። ክልተ መስርዕ ፊተውራሪ፣ ሓንቲ መስርዕ ከኣ ደቂ ኣንስትዮ ማለት እዩ። ብሓባር ትውድእ፣ ኣብታ ብሊቓት ወዲእኻ ከኣኒ ትምደብ ማለት እዩ። እታ ማሂመት፣ ሰሎሙና ነበሩ ከኣ እቶም ዓበይቲ ከኣ ኣብኡ ይዕለሙ ነይሮም። ንሕና ግን ኣብኡ ምስ ወዳእና እንደገና እቶም ክልተ ሓይሊ ንፋሕ ወሪድና፣ ካብኡ ንማሂመት ኢና ወሪድና። ንፍሉይ ኮማንዶ ክንከውን ከኣኒ በዓል ሓድጉ፣ በዓል ኣብርሃለ፣ በዓል ቺፖ ዓለምትና ዝነበሩ እዮም ሽዑ ኣብቲ ግዜ እቲ። ንማሂመት ከኣ ደጊምና ማለት እዩ። ኣዚና ተዓሊምሲ፣ እታ ኮርስ ኣዚና ኢና ጽጉብ ታዕሊም ኢና ጌርና ንሕና። ክንደይ ኣዋርሕ ዲኹም ተዓሊምኩም? እወ፣ ዳርጋ ስጋብ ናይ ምዝላቕሲ ተዓሊምና ኢና። ናይ ምዝላቕ ናይ ማዕሚደ ተዓሊምና ኢና። ክንደይ ኣዋርሕ ይኸውን ማለት እዩ? ነዊሕ ድዩ? ዳርጋ 6 ወርሒ ገለ ይኸውን እዩ። ታዕሊም ከመይ ነይሩ ሽዑ? ጽቡቕ፣ ብጣዕሚ ተቐቢልናዮ ኸኣ። ክብደቱ ማለት እቲ ብቕዓት? ተቐቢልናዮ። እቲ ዝነበረ ዋላ ሽግር እንተነበረ፣ ዋይ ማይ ምስኣን፣ ዋላ መግቢ ምውሓድ እንተነበረስ፣ ከም ቅቡል ኢኻ ትወስዶ። ቅቡል ወሲድና ኸኣ ልክዕ ተቐቢልና። ጽንኩር ዶ ነይሩ? ጽንኩር፣ ጽንኩር። ኣብዚ ሕጂ ካብ ተፈላለየ፣ ካብ ከተማ፣ ካብ ገጠር፣ ካብ ገለ ስለ ዝመጻና፣ ብዙሕ ነናቱ ባህርታት ነይርዎ እዩ። ነዚ ሕጂ ግን እቶም ፊተውራሪ ነበርና ግን ቀልጢፍና ኢና ተወሃሂድና ንሕና። ኣብዚ እዋን እዚ ክትሪኦ ከለኻ ሕጂ ብሳዋ ዝወሃብ ወተሃደራዊ ታዕሊም ስርዓት ዝሓዘ እዩ። እወ። ንጎ ሰዓት 4 ትስእ፣ ተሲእኻ፣ ፊስካኻ ኣቢልካ፣ ንሽንቲ ትኸይድ። ብድሕሪኡ እቲ ነብስኻ ምልምማድ ጉያን ገለን ኣሎ ማለት እዩ። እወ። ብድሕሪኡ ኸኣ በብገባበን ከኣ ናይ ሰልፊ ኣሎ፣ ቀስ እንዳበልካ በብግዜኡ ኸኣ፣ እቲ ፖለቲካዊ ትምህርቲ ኣሎ፣ እቲ ወተሃደራዊ ስርሒታት ከኣ ኣሎ ማለት እዩ፣ ታዕሊም ከኣ ኣሎ። ሕጂ ኸ ከመይ እዩ ነይሩ ሽዑ? ልክዕ። እዚ ናይ ሕጂ እዩ። እወ፣ ሕጂ ኣብዚ ምናልባት፣ እቲ ፋሲሊቲ ቁሩብ ዝተማልአ ክኸውን ይኽእል፣ ኣብኡ ፋሲሊቲ ይነበሮም ክኸውን ይኽእል፣ ምስቲ ገድሊ ዝነበርናሉ። ከምኡ እዩ። ሰዓት 4 ንትስእ፣ ንዕለም፣ ተዓሊምና ንምጽእ፣ እንደገና ወታደራዊ ትምህርቲ ንመሃር፣ ኣብ ቁርስና ንኣቱ፣ ክዳን ዝሰፊ ክዳን ንሰፊ፣ ክዳን ጸገም ስለ ዝነበረ፣ ነተን ዝነበራ ሸቓቕጥ፣ ብኸምዚ ኢና ንኸይድ ነይርና። ፖለቲካዊ ትምህርቲ ከ ነይራ ዶ? እዋ፣ ሓፈሻዊ ፖለቲካዊ ትምህርቲ ነይራትና። ስለዚስ ተመሳሳሊ እዩ። ተመሳሳሊ እዩ። ተመሳሳሊ ይሰፍሕ እዩ እምበር፣ በቲ ጽበት፣ ሕጂ በዓል ወዲ ግደይ እዚ ዓላማይ ዘሎ ሕጂ ኣብ ብሊቓት እዩ ነይሩ፣ ናህና እዩ ነይሩ። ደበሳይ ግደ። ደበሳይ ግደ፣ ኣብኡ እዮም ነይሮም። ፎዝያ ሓሽም እዛ ሚኒስተር ኣብኡ እዮም ነይሮም። ማለት እሶም እዮም እኮ። እሶም ዓሊሞምኩም። እወ፣ እሳቶም እዮም ዓለምትና፣ ሓለፍቲ ማለት ናይቲ ስታይ። ብጣዕሚ መራሕቲ መሳርና፣ መራሕቲ ጋንታታትና ኸዓ ነይሮም። ተሰውኡ ኣለዉ፣ በዓል ሰመረ ዝበሃሉ፣ በዓል ኢዮብ ዝበሃሉ ኸዓ ድዕሉምና ነበሩ። ኣብቲ ናይ ማዕሚደ ኹናት ተሰውኡ፣ ካብኡ ዝኸዱ እውን ነይሮምና እዮም። ኣብ ታዕሊም ምሳኹም ዝነበሩ ትዝክሮም ብሕጂ ብህይወት ዘለዉ ገለ ከዓ ተሰውኡ ጉዕዞ ናይ ቃልሲ? እወ፣ እስከ ገለ ብጣዕሚ ይዝክሮም። እቶም ክልተ ሓይሊ ፊተውራርሲ ኣዚና ኣዚና ኢና ካብ ስድራ ንላዕሊ ኢና ብሓንሳእ ነርና። ሕጂ እቶም ህልዋት በዓል ካሕሳይ ገብረ ህይወት እዚ ናይ ሽንግርዋ ዘሎ ምሳይ ነበረ። ይሳበ ድብሎ እቲ ናይ እዞም እንታይ ትብሎ እዞም ናይ ሳዕስዒት ናይ ትልሂት ደሎ ተኽሊት ኩኘ እዚ ናይ ተዋሳኣይ ዘሎ ኩኘ ተዋሳኣይ በዓል ሓመድ ዓሊ ዓንጊ ዝበሃሉ ነይሮም። በዓል ወዲ ገብሩ ክፍሊ ትምህርቲ ነይሩ እግሩ ኢዱ ተቆርፀ ተሰወአ። በዓል ሓመድ ዓሊ ሽኮር፣ በዓል ዓሊ ባርኩል እዚኦም ተሰው እዮም። በየነ ድጉራይ ንብሎ ነበርና፣ ወዲ ፖሊስ እዩ፣ ተሰውኡና እዮም። እቶም ፊተውራር ፍሉያት ዝነበርና በዓል ዓደረጊት ዝበሃሉ፣ ኢሳቅ ዝበሃል፣ እዚኦም ሓደ ለበል ብሓንሳእ ነዊሕ ዝገበርና ሰባት ኢና ሽዑ። ሕጂ ምናልባት እቲ ግዜ ነዊሕ እምበር ሓደ ብሓደ ኩሎም ዳርጋ ሽምናን ሽም ኣቦናን ዘይፋለጥ ኣይነበረን። ከምዚ ኢልና ኢና መፂና። ድሕሪ ታዕሊም ብቐጥታ ናብ ውትድርና ኢኻ ማለት ናብ ተዋጋእ ሰራዊት ኢኻ ተሳቲፍካ። ቁሩብ እውን ጠቒስካለይ ነርካ፣ ከምዚ ኮማንዶ ሓሲቦምና ነይሮም ኢልካ እሞ ኣበይ ኢኻ ተመዲብካ? ሽዑ እንታይ ኣጋጢምና፣ ናይ መዓሚደ ኩናት ኣዝዩ ምስቲ ናይ ምዝላቕ ዝነበረ ውዕውዕ ስለ ዝነበረ ህዝባዊ ግንባር ካብ ማሂመት ብሊቓት ደብዓት ሰበርቀጠ ብምሉእ ምዝላቕ ንኣልጌን ኢና መፂና። ኣልጌን ካብ ኣልጌን ትሒዝካ በዓል ዓራግ፣ በዓል ግልዕ፣ በዓል ወጀባ ከዓ ጀብሃ እዮም ነይሮሞ። ኣጋጣሚ ኣብኡ ሕጂ ንሕና ናብኡ ኢና ደይብና። ኣብኡ ምስ ደየብና እቶም ብምሎም ሓለፍትና ዝዕልሙና ነበሩ ከዓኒ ናብ ሰራዊት ኣትዮም እዮም። ንሕና ብንሕና ኢና ሓለፍቲ ኮይንና። ሽዑ ካብኡ መራሕቲ መሳርዕ ዝኾንና ኣነ ካሕሳይ ገለ ኢና ኮይንና ሽዑ። ሽዑ የሕልፉና ኣይነሕልፍና ስለ ዝተባህለ ደሓር ስምምዕ ኣካይዱ እቲ ውድብ ምስቲ ናይ ጀብሃ ቆልዓ ሰበይቲ ክትሓልፊ ኢኹም ገለዶ ገለዶ ብብዙሕ ህዝባዊ ግንባር ከዓ ሓጎፅጎፅ ነይርዎ። ሽዑ ከሕልፉኻ ስለ ዘለዎም ፀላኢ መፅእ ስለ ዘለኻ ኣማራፂ ይነበረን። ናባና ተዋፂና ብረት ዓጢቕና ስለ ዝነበርና ሓንቲ ሓይሊ ቆይምና፣ ሓይሊ ሰምሃር ትበሃል ማለት እዩ። ወዲ መንግስቱ ዝበሃል ብሌና እዩ መራሕ ሓይልና ነበረ። ሽዑ ዘይተደልየ ኩናት ሕድሕድ ተጀሚሩ። እንዳ 31 ሓንቲ በጠለን እንዳ 23 ሰለስተ ታንክታት መፅየን ካባና ከዓ ዝተዋፃና። ዝገርመካ እቲ ዕድለይሲ ብኩናት ሕድሕድ ጥይት ተኩሰ ማለት እዩ። መጀመርያ መጀመርታይሲ ኩናት ሕድሕድ ንዓራግ ኣቲና ግልዕ ኣቲና ሓር ኩሉ ምስ ሓዝናዮ እቲ ንብረት እቲ ቆልዓ ሰበይቲ እቲ መዋለ ህፃናት ዝነበሩ እዞም ቤት ትምህርቲ ሰውራ ናይ እንዳ ህዝቢ ዝነበሩ ናብኡ መፅዩ ብምሉእ እቲ ንብረት ኣብኡ ኣትዩ። ምስ ኣተወ እንደገና ዳግማይ ዕርቂ ተኻይዱ ምስ ጀብሃ ማለት እዩ። ድሕሪ ሕጂ ኢሎምና ሽዑ ጀብሃ ይትበልዎም እሳቶም ከዓ ምዳዳ ይብሉናን እዮም ኢሎምና። ናይ ሻዕብያ ምዳዳ እያ ነይራ። ምዳዳ ፀረ ገድሊ ማለት እንድዩ። ምዳዳ እሶም ከይብሉ ተኣራሪምና ኢና። ንስኹም ከዓ ዓማ ከይትብልዎም ተጋድሎ ሓርነት በልዎም ኢሎምና። በዓል ገረዝግሄር ዝበሃሉ እዮም ነይሮም እቶም ሓለፍትና። ተቐቢልና እታ ኩናት ተዓድለይ ኣኽንዲ ምስ ፀላኢ ዝጅምርሲ ምስ ኩናት ሕድሕድ ጀሚረ። ሽዑ ኩናት መጀመርታ እዩ ዝኣተኹላ እያ። መጀመርያ ኩናት ክትኣቱ ከለኻ ሓደ ህንጡይነት ክህሉ ይኽእል እዩ። ኣሎ ነይሩ። በቲ ሓደ ኻ ኣንጻር ከዓ እንታይ ኣለኻ ፈተነ እንድያ። እስከ እንታይ ነይሩ ስምዒትካ ሽዑ? ክልተ ዓይነት እዩ። በቲ ሓደ ትህንጠ ኢኻ ክስታይ ሕጂ ኣነ ኣርባዕተ ልጎም እዮም ሂቦምኒ ነይሮም ሽዑ። ኣብቲ ኩናት ምስ ኣተና እቲ ምትኳሰይ እቲ ምወጋእይ ደስ ኢልኒ፣ ደስ ኢልኒ። ማሪኽና እንዲና ሽዑ 44 ተጋደልቲ ናይ ተጋድሎ ሓርነት ኣጋጣሚ ምሳና እቶም ፊተውራሪ ዝነበርና ብፍሉይ ተዋፂእናስ ሒዝናዮም። ነብስና ከዓ ግልብልብ ኢልኒ። ሓቂ ዘረባ ተሓይሽ ሕጉስ ኣይኮንኩን። ግን ከ ኣማራፂ ኸ የለን። ትገብሮ ነገርሲ የብልካን ማለት እየ። ሓደ ኣዕሊልና ዋላ ፅቡቕ ከማን እቲ እንታይ እቲ ግንብንብ ዘበለካ? ኣሕዋት እንዲና። እሳ ዳ እወ። እወ፣ ኣሕዋት ብምዃንና እኳ እዩ። ክንዋጋ ከዓ ግድነት እዩ። ብማዕሚዳ ክፉፍ እንዳለ ፀላኢ መፅእ ስለ ዘሎ ኣማራፂ እኮ የብልካን። ወይ ክትጭፍለቕ ኣለካ ብፀላኢ ወይ ደፊእኻ ከዓ ትሰግር ኣለካ። ተሰጊሩ ብዝኾነ ተዓዊትና እንድየ ድብለካ፣ ግን ከም ዓወት ኣይኮንኩን ክስታይ ዝገብሮ ማለተይሲ ነቲ ሽግር ግን ተፈቲሑ ነታ ሸዓ ዝነበረት ሽግር። ምስቶም ምሩኻት ኣዕሊልካ? ኣዕሊልና ምስቶም ተጋደልቲ። ኣዕሊልና። ቤተሰብ ረኺብካ ዶ? እወ፣ ረኺበ እንዲ ሓደ። መን ረኺብካ? እወ፣ ሓደ ወዲ ሓወቦይ ረኺበ ነይረ። ገሪምኒ ይብለካ። መን ይብልዎ? ተራኺብና ብዝኾነ፣ ግን ኣብ ሰላም መፂኡ ከዓ ሽዑ። ብሓንሳእ ንውዕል ነይርና፣ ኣብ ግልዕ ነይሮም እቲ ሕክምንኦም። ገለታት ድሕሪ ናቶም መስርሕ ኣለዎም ደሓን። ከይነውሓና። ከይነውሓና። እወ። ኣጋጣሚ ምስ ተራኸብኩም ምስ ወዲ ሓወቦኻ እንታይ ኣዕሊልኩም? ንኣብነት ብዕድመ ዓብየካ ድዩ? ዓብየኒ፣ ዓብየኒ እንድዩ። እወ፣ ገለታት ኢልና። ክልቴና ሲ ምርኻብና ተሓጒስና። ግን እቲ ኲናት ምፍጻምና ከኣኒ ስቕቕ ኢልና ኩልና ክልቴና ማለት ሲ ክስታይ ኮይንና። ማለት ሲ ሕጉሳት ኣይኮናን። ሕጉሳት ኣይኮናን። ዋላ እቲ ቦታታት ሒና እንዲና። ሽዑ ድሓዝናዮ ሲ ቀብረኦት ግልዕ፣ እዚ፣ መን ኢኻ ትብሎ፣ እዚ ወጀባ፣ ዓራግ ሒዝናዮ እኮ ኢና። ቀዳሞት ካብቶም ዝኣተና ኢና ንሕና። ምስ ሓዝናዮ ምስ ተራኸብና ግን ከም ጸላኢ ደፊኤ ቀቲለ ኢልካ ትዕወት ምሻለካ ትስሕቕ ኢኻ? ኣይኮናን። ኣነ ኣይኮንኩን ሕጂ። ናይ ስጋ። ናይ ስጋ ኮይናትኒ፣ ሓቂ እወ፣ ናይ ስጋ ኮይናትኒ። ግን ክንገብራ ኸኣ ናይ ግድነት እዩ። ግድን እያ። ክትሕለፍ ከኣ ነይሩ፣ ክትሕለፍ እያ ንዓኻ ነይሩ። ወዲ ሓወቦኻ እንታይ በለካ? ዋላ ሓንቲ በላይ ትሕመቕ ገለ መለ ተባሂልና ከይድና ኣብቲ ኣሃዱና፣ እሶም ከኣ ኣብቲ ኣሃዶኦም። ድሓር ደኣ እንዳተራኸብና እንዳ ስዋ ብሓንሳእ ንገብር ገለ መጺእና እኮ። ድሓር ህዝባዊ ግንባር ፈንወቶም ዶ ዋላ? እዋ፣ ፈንያቶም፣ ምርጫኹም ኢላቶም። እቶም ዝኸዱ ከይዶም፣ እቶም ዝመጹ ከኣ መጺኦም። ወዲ ሓወቦኻ ናበይ ኣበለ? ናብኦም ከይዱ። ተመሊሱ ናብኦም? እወ፣ እወ። መትከል እያ? እወ፣ መትከል። መመትከልካ ኮይና ማለት እዩ፣ ናብኣ ቀጺሉ። እወ። እስከ በል ናብ ዝቐጸለ ህይወትካ ክንከይድ ኢና። ኣብ ተዋጋኢ ሰራዊት ኣየዕረፍካን። ኣየዕረፍኩን። ካብ 1990 ክሳብ እታ ትስንክል እሞ ብዙሕ ግጥማት ከኣ ገጢምካ ኣለኻ። እታ ኣሃዱኻ ኣበይ ኮነት እታ ዝበዝሐ እዋን ዝነበርካያ? ዝበዝሐ ዘሕለፍኩላ እንዳ 51 እያ፣ ብርጌድ 51። ድሕሪ እዚ ምፍጻመ ምግባርና እተን ክልተ ሓይሊ፣ እታ ሓንቲ ሓይሊ ንሰሜናዊ ሳሕል እያ ተመዲባ። እታ ሓንቲ ሓይሊ ከኣኒ ንናቕፋ ኢና መጺና። ኣጋጣሚ ወዲ ካሳ እዩ ነይሩ ዝጥርንፈና ነታ ሓይሊ። ምስታ ናብ በዓል ወዲ ካሳ ምእታውና ከኣ ሓምሻይ ወራር መጽያ፣ እዛ ናይ ኣግራዕ ተኬ ቀሺ ዝመርሖም ዝነበሩ፣ ጸጋማይ ግንባር ናይ ናቕፋ። እቶም ሓይልስ ብጥርኑፋትና ከኣ ኣብኣ ሒዞምና ኣትዮም። ዓፋን ዝበሃል ነይሩ መርሓ ኢልና። በዓል ወዲ ካሳ ዝገበርና ኣብ ትሕቲ ወዲ ካሳ እዚ ናይ ሃገራዊ ናይ ድሕነት። 51 እንዲ ነይሩ? ኖ፣ ኖ፣ 51 ከይኣተና። ኣይኣተናን ዛጊት። ኣይኣተኹምን። ከይኣተና ኢና እዚኣ። ትኽ ኢልና ምስ መጻና እቲ ሓይሊ ኣብ ትሕቲ ወዲ ካሳ ኢና ኣቲና። ወዲ ካሳ ወታደራዊ ቤት ጽሕፈት እዩ። ወታደራዊ ቤት ናይቲ ግንባር ወታደራዊ ቤት ጽሕፈት። ንዓና ኸኣ ዓፋን ድብሎ መርሓ ሓይሊ ገይርልና። ይከታተለና፣ ቦታትና እዮም። ከምዚኣ እንዳገበርና ናይ ተኪኤ ቀሺ ናይ ኣግራዕ ኲናት እያ ትመጽእ። እቲ ሓይሊ ብጥርኑፋትና ከም ዝብለካ ኣብቲ ብርጌዳት ኢና ዲኣተና እምበር ንሕና እኮ ካብቶም ኣብቲ ብርጌዳት ዘለዉ ንሕና ምኩራት ኢና፣ ነዊሕ ዝገበርና ኢና ማለት እየ። ሕጂ ምስ ከምዚኣ እታ ናይ ሓምሻይ ወራር ናይ ኣግራዕ ጸጋማይ ግንባር ናቕፋ ስለ ዘጋጠመ ተኪኤ ቀሺ ዝመርሖም ብጥርኑፋትና ኸኣ ናብኣ ወሲዶምና። ኣብታ ኲናት ተኪኤ ቀሺ ናይ ጸላኢ ዝመርሖ ነበረ እዩ። ምስ መጻና ኣብኣ ኣቲና ማለት እዩ። ንሕና ንስኻትኩም ብሓደ ቦታ ትሕዙ፣ ውግኣት ተልዕሉ፣ ጠያይት ቡምባታት ተቐብሉ፣ ካልኦት ሓይልታት ኣለዋ ዝዋግኣ። ኣጋጣሚ ኣቲና ንሕና፣ ተዓድልና ኮይና ማለት እዩ። ተኪኤ ቀሺ ክትብል ከለኻ፣ ከመይ ዝበለ እዩ? ማለትሲ፣ ምስ ተጋደልቲ ድዩ ወይ ምስ ጸላኢ ነይሩ? ምስ ጸላኢ፣ ንጸላኢ መሪሕዎም ዝመጸ እዩ። ኣብቲ ናይ ገዲም ተጋዳላይ እዩ። ዝኾነ ታሪኽ ኩሉ ግዜ ውረድ ደይብ ኣሎ እንዶ ኩሉ ግዜ። በየናይ ከይዱ፣ በዚ ከይዱ ክኢለ ክትንትኖ እኳ ኣይዓቕመይን እዩ። ንጸላኢ ኣትዩ። ሰሊሙ። ሰሊሙ። ብድሕሪኡ ግን መሪሕዎም መጺኡ ነቶም ጸላኢ። ንተጋደልቲ ህዝባዊ ግንባር ከጥቅዕ ማለት እዩ። ከጥቅዕ፣ ንናቕፋ ክቆርጽ፣ ብኣፖሎ ገይሩ እታ ጽርግያ ክሕዛ፣ ንዓምበርበብ ከይንራኸብ፣ ናብቲ ደጀና። ብዝኾነ መሪር ኲናት ተኻይዱ፣ ተባታቲኖም ከኣ ተሪፎም፣ ኩሉ ከኣኒ ሓራ ወጺኡ። እሱ ዝመርሖም ነበረ ወታደራት ደርጊ እዮም ተባታቲኖም ማለት እዩ። ናይ ደርጊ እዮም። እሳ እያ እታ ታሪኽ፣ እታ ትኽክለኛ። እሱ እንታይ ኮነ ደሓር? እዋእ፣ እንድዒ ድሕሪኡ ኣብዚ ኣሎ ብሉኻ፣ ኣብዚ ኣሎ፣ እንድዒ ብዙሕ እሞ ብዛዕባ እሞ እንታይ ኢና እሞ፣ ካብቲ መስመርካ ዝወፀ እኮ ብዛዕባኡ ኣይ፣ ሽዑስ ኣይተቐትለን ኣብኡ? ኣይተቐትለን፣ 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 ሃዲሙ ወፂኡ። ሃዲሙ ወፂኡ። እቶም ዝተማረኹ ጸላኢ ሕጂ መን ኣምጺእኩም ንብሎም፣ ተኪኤ ቀሺ በዚ መሪሕና መጺኡ። ኣቶም ተማረኹ? እቶም ተማረኹ፣ ብዙሓት እዮም ተማሪኾም። ፋሕፋሕ ኢሎም። ደሃዩ ይብልካን ብድሕሪኡ ተኪኤ ቀሺ፣ ኣብኣ ምስ ሰማዕካዮ? ኣይሓተሉን ኢኻ፣ እንታይ ክገብር እሞ ክሓተሉ? ኣብቲ መስመር ምሳኻ ዘሎ ኢኻ ትሓትት። እዚኣ ሕጂ እታ ድሒራ ዝሰዓበት ኲናት እያ ናቕፋ ማለት ምስ መጻና ማለት ኣብ እዩ። ናቕፋ እያ ማለት እዩ። ነዚኣ ምስ ወዳእና፣ ብድሕሪኡ ንቕጽል፣ እቲ ዓፋን ዝበሃል መራሒ ኢልና ነይሩ። እንዳኸድና፣ እንዳኸድና፣ ኣብ መንጎ ንሱ ሃዲሙ። እቲ መራሒ ኢልና ኸዓ። ዓፋን እውን ሃዲሙ። ሃዲሙ ንሱዳን ከይዱ። ጸንኪራ ወዲ ካሳዊ ንፈልጦ እዩ። እወ። እወ፣ ሃዲሙ፣ እንድዒ መህደሚኦም ናቶም ጉዳይ እዩ። ንሕና ቀጺልና ብድሕሪኡ ተበግሶ 79 ኢና ንመጽእ። 79 ተበግሶ ኣብተን ብሪጌዳት ክስታይ ኮይንና ኣቲና ማለት እዩ። ተበግሶ 79። ኣብዚ ሕጂ ንሕና ሕጂ ብቐጥታ ኣብቲ ሓይልታት ኣይኣተናን። ሂላል ዝበሃል ነይሩ ጋዜጠኛ ናይ እንዳ ዜና። ኣጋጣሚስ ንዕኡ እየ ነይረ ተመዲበ ኣነ። ኣነስ ምስኡ እሱ ይስእል፣ ኣነ ኸዓ ንዕኡ ካላሽን ሒዘ ውግኣት ከየጋጥሞ፣ እዚ እንታይ ክትብሎ፣ እዚ ክስታይ ዝኾነ ጸላኢ። ጸላኢ ከየጋጥሞ፣ ትርፍራፍ ከየጋጥሞ ተወዲኡ። ሂላል ካብ ደገ ዝመጸ እዩ። ናይ ደገ ፈረንሳዊ እንድዩ። ፈረንሳዊ። ፈረንሳዊ። ሂላል ሽም ተዋሂብዎ። ሂላል፣ ስለዚ ብኡ ገይርና ከይድና። ተበግሶ ምስ ተወድኣ ዓዲ ሽሩም ሽዑ እተን ብርጌዳት ፋሕ ኢልና ኣቲና ማለት እዩ። ኣነ እንዳ 51 እንዳ ሓደ ኣትየ ማለት እዩ። ምስ ሂላል ክንደይ ጌርካ? እዋ፣ ሸዓ ነታ ኲናት እያ። ነታ ኲናት ጥራሕ? እወ፣ ወዲ ካሳ እዩ ኣገስታ ገርኒ። ኣነ ሳልሳይ ርእሰ እየ ነይረ። ዓንጊ፣ ሓመድ ዓሊ ሽኮር፣ ኣነ ኢና ነይርና። ንዕኡ ገለ ነገር ከይረኽቦ፣ ካሜራ ይሕዙ። ስለዚ ሓውሲ ጋርድ ኢኹም ማለት እዩ? እወ፣ ሓውሲ ጋርድ እዩ። በርከ ጸላኢ ኸኣ ፋሕ ኢሉ ስለ ዝነበረ ሽዑ። እዋ፣ እታ እታ ዝግባእ ኮይና ስኢልዋ ዶ ሂላል? እወ፣ ስኢልዋ። ስኢልዋ እምበር የማን ጸጋም እንዳለ። ንሕና ካብታ ደኣትዋ። ወረጋ ሓንሳ ሓንሳ ሲ፣ ከይሃርሞ ኢኻ ትፈርህ። ዝኾነ እቲ ናይ ጋዜጠኛ ስራሕ ከኣ ሪስክ እንዲ ኩሉ ግዜ። ሰሪሑ በቲ ዓቕምና ንመዝኖ ንሕና፣ እቶም ሓለፍትኻ፣ እቶም ሽዑ ነበሩኻ፣ እወ። ናቶም ስእሊ ኣለዎም። ብድሕሪኡ እውን ሓያሎ ውግኣት ተሳቲፍካ ኢኻ። ሕጂ በብግዚኡ ንርኣዮ፣ በብቲ ክሮኖሎጂካሊ ወይ በብቲ እዋኑ ንርኣዮ እስከ። እወ። 78፣ 79 እናበልና እስከ ንርኣዮ። እወ። ሕጂ እዛ ናይ ተበግሶ ዓዲ ሽሩም ምስ ዓረድና፣ ኣብ ዓዲ ሽሩም ካብኡ ጸላኢ ቅመማዊ ጋዝ ክጅምር እዩ ተባሂሉ ንሮሮት ሕዳ ኢና ዝሊቕና። መዓስ ማለት እዩ? ሽዑ ኣብቲ 80። 80። 80 ዓመተ ምህረት። መሰ ዝለቐና ኣብ ሮሮት ድፋዕና ኣዳላዲልና፣ ማስከራ ብጨርቂ ብፈሓም እንዳገበርና። 80 እዚ ሻድሻይ ወራር ከይመጸ ከሎ ከይመጸ እዩ፣ ንምድላዋት እዩ ዝግበር ነይሩ። ማስኬራ ጌርና። ሽዑ እውን ብዛዕባ ቀመማዊ ጋዝ እዋ፣ ነይሩ ማለት እዩ። እታ መዝለቒትና ካብ ዓዲ ሽሩም እኮ ዓሚቕ እዩ፣ ንፋስ የብሉን። ትበረቕ፣ ከምኡ እዩ እቲ ተገሊጹና በቶም ሓለፍቲ። ኣብ ሮሮት፣ ኣብ በዓል መሸታይ፣ ስከት ናብሉ ሓርጠጠት፣ ናሮ ኢና ነይርና ሽዑ ንሕና። ብጸጋምና እንዳ 58፣ ንሕና ኣብ ማእከል በቲ እንዳ 77 ኢና ነይርና። ኣብኡ ነዊሕ ወሲድና፣ ድሕሪ እቲ ናይ ኲናት ሕድሕድ እዩ መጺኡ። ብድሕሪ እቲ ናይ ኲናት ሕድሕድ ከኣ እቲ ናይ ሻድሻይ ወራር እዩ ዝመጽእ። ሕጂ ኣብዚ ኣታ ወጻኢ ነናእሽቱ ኲናታት ኣሎ፣ ብበዓል መሸታይ ንገብሮ ነበርና፣ ይመጻ፣ ንደፈን፣ ገለ ነናእሽቱ እዩ እዚ። እቲ ብዕሊ እቲ ድልዱል ኲናት ዝተጀመረሉ ሻድሻይ ወራር እዩ። ሻድሻይ ወራር ኣብ መሸታይ ኮለና እዩ ተጀሚሩ ንሕና። መሸታይ ምስ ተጀመረ፣ እሳተን ንጸጋም ነግራዕ ክድይባ፣ ምልእቲ ለይቲ ማካይን ሓዲረን፣ ንሕና ኩሉ እቲ ሪፖርት ወሲድና፣ ካብኡ እንዳኸድና ኮለና፣ ንሳልፈር ዝበሃል ዘሎ ሕጂ፣ ምናልባት በጺሕኩም ኢኹም በዓል እፍሬም ግደ፣ ከነዕልል ኮልና እውን መቐረት እዩ ድበካ እቲ ጎቦታት፣ እንዳተዳፋፋእና ኢና ናብኡ ከይድና። ኣጋጣሚ እዚኣ ሕጂ ኣነ ኦፕሬተር ናይ ዕንድኩር ወዲ መንግስ እየ ነይረ፣ መራሒ ኢልና። ተሰዊኡ እዩ። መብራህቱ መንግስ ዝበሃል ብጣዕሚ፣ ብጣዕሚ ጅግና ኣቦ ኸኣ። ሳልፈር ትብል መጸውዒት እያ ነይራ፣ እታ ኮድ። ሳልፈር፣ ሳልፈር። እዛ ሳልፈር ብናቱ ድያ ወፂኣ? ናቱ መጸውዒት ኮዱ እያ። ኮድ ምሽ ኣሎ መጸውዒኻ? እወ። ሳልፈር። እሱ መራሒ ሓይሊ ሳልፈር። ከምኣ እውን ሓንቲ ግዜ ኸኣ በዚ ናይ ጊንዳዕ ኸኣ ኣጋጢማሃና። እወ። እንዳ ሓረስታይ ሲ? እወ። ሓረስታይ እዩ ሽሙ እቲ እወ፣ እቲ ኮድ ኮድ ማለት ናቱ። እዩ። እወ። ንስኻ ሳልፈር። ብጣዕሚ ንፉዕ ኣቦና እዩ። መብራህቱ መንግስ ዕንድኩር ኢና ንብሎ። ደሓር ኣብ ኣበርሃጸት እዩ ተሰዊኡ፣ ምስቲ ሻድሻይ ወራር ተኣሳሰረ። ኣብኡ ኣዚና ደማዊ ኲናት ኢና ኣካይድና። እቲ ዝገርመካ፣ ሸውዓተ መዓልቲ እንጌራ ከይበላዕና ኣለዉ ምሳይ ነበሩ ተጋደልቲ እውን ዝፈልጡ እዮም። ነዚ ንዛረበሉ ዘለናስ ልክዕ መዓስ ምዃኑ። እዩ እዚ ሕጂ ድኾን? ሻድሻይ ወራር። ሻድሻይ ወራር። ሻሙነይቲ መዓልቲ ኖርወይ መጺና። ኖርወይ እዚ ናይ ገርወኛ። ሻሙነይቲ መዓልቲ። እወ። ሕጂ ብለካቲት ትኸውን ኣሎ መጋቢት። ነዊሕ እንዲ እቲ ግዜ ናይ እወ፣ ሻድሻይ? ኣብቲ ሻድሻይ ወራር ወርሒ 3 እንድዩ። ሕጂ ነዊሕ ኢና ወሲድና። ኣዝዩ ጸላኢ ከኣ ተሃንዲዱ መጽእ ስለ ዝነበረ ንበልዖ ስኢንና በቃ። ንሰትዮ። ሽዑ እንታይ መምርሒ ተዋሂብና ምስለካ? ጸጸርሲ ኣብ ትሕቲ መልሓስኩም ግበሩ፣ እዚ ኣዛሒት ምራቕ ንኽንረክብ ምእንቲ። ሽዑ መበል ሻሙነይቲ መዓልቲ ምስ መጸትና እታ ኖርወይ፣ ተዓዲልና ማዕረ። ኣነ ንእሽተይ እየ። ተወልደ ንብሎ ነይሩ፣ ኣንጀሎ ንብሎ፣ ወዲ ዓንድኪኤል ንብሎ፣ ክንዲ ገለ እዮም ንኾን፣ እዛ ገዛ ኣይተእትዎም እየን። ማዕረ ኢና ተመቒሎም። ሕጂ ገሬ ድብሎ መራሕ ጋንታ እዩ ተሰዊኡ እዩ። ከክንዲ ምንታይ እየን እተን ብሽኮቲ? ሰለስተ በዚ፣ ሰለስተ በዚ እንድየን፣ ኣብ ክስታይ ተሸፈነ እየን። ንእሽተይ እየን። ኣታ ገሬ፣ ኣነን ተወልደ ማንጁስን ሲ ማዕረ ክትመቕለና? ንዓኻ ድዩ ተወልደ ማንጁስ? እወ፣ ይብሎ። እሞ እንታይ እሞ ከምኣ እንድያ እታ ምቅሊት ኢልዎ። ነታ ፍርቂ ሂበዮ ኣነ። ክንዲ ገለ እዩ ዝኸውን። ኣይኣኽሎን። ኣይተኣኽሎን ከመይ ገይሩ? ዋእ፣ ሕሰብ ሻሙነይቲ መዓልቲ ኢኻ ትረኽባ ዘለኻ። ዝኾነ ከምኣ እንዳልና እቲ ኲናት ግን ንደፍኦም፣ ንደፍኡና ስለ ዝነበሩ ብድሕሪኡ እንታይ እንዳረኸብና መፂና፣ ስቃጥላ ናተን፣ ጉስማጥ ናተን፣ እቲ ዝነበረ ተጋዳላይ ናይ ብሓቂ ኣለዉ እውን ተሰውኡና ሓያለይ ኣለዉ፣ ዘለዉ እውን ኣለዉ፣ ነዚ ዝፈልጥዎ እዮም። ንረኽቦ ነበርና ፀገም። ኣብዚኣ መሪር ኲናት ኣካይድና። እዚኣ ዝያዳ ክንሕዝ፣ 82 ሲ እወ። እታ መራር ኲናት ዝተኻየደት መራር ኲናት። እዋን እንድያ ሻድሻይ እወ፣ ወራር። 1 ን10። ሳልፈር ኢኹም ነይርኩም ንስኹም። ንሕና ሳልፈር። እወ። እንዳተዳፋፋእና። እወ። ሕጂ ሳልፈር እዛ ናትኩም ኣሃዱ ጥራሕ ድያ ነይራ? ካልኦት ኣሃዱታት ኖ፣ ቅድሜና ነይሮም እንዳ 58። እንዳ 58 እወ፣ ቅድሜኹም ነይሮም። እንዳተዳፋፋእና ኢና። ድሕሪ እንዳ 58 ንስኹም ኣቲኹም። ንሕና ኣቲናዮ። እወ። ንሕና እውን ድሓር ወፂና እውን ናብ በርሃጼት ኢና ከይድና። ካልኦት ኣትዮም። ካልኦት ኣትዮም። ኣብ በርሃጼት ከኣኒ ኣዝዩ ከቢድ ኲናት እዩ ተኻይዱ ነይሩ። ሳልፈር ሕጂ ብናሮ ዝመፀ ፀላኢ ኣብኣ እዩ። ናብኣ እያ። በቃ በርከ ተኺሉ ኣያ ትመፅእ። ንናቕፋ፣ እወ። ድሕር ደይብካ እንቶም ጎቦ ንናቕፋ ቅልቅል ኢኻ ትብል። እወ። ሕጂ እንዳ 58 እውን ክሳብ ኣብኣ ብእግሪ ዶ ብመኪና ዶ መፁ? ሳዕታ እግሪ ሳልፈር? እሳቶም ዶ? እወ። እሳቶም ዳ ትጎልጎል ኣለዋ እንደተን ማካይን፣ ታንክታት፣ ድርዓት ኣለዋ እኮ። ሽዑ ካብቲ ጎቦ ዝተሰለፉ እዩ። ሕጂ ብድሕሪ እኮ ናብ ሳልፈር ምስ ወረድካ እኮ ሓሙኽሽቲ፣ እንዳ ቦሊቦል፣ ማይ ካላሽን ኣሎ፣ እብር ኣሎ። እዚ ኣዝዩ ከምዚ ሕጂ ኣብዛ ቦታ እዚኣ ኣትኪለ ተዋጊአ ኣይኮንካ ትብል። ኣብዚኣ ትውጋእ ሓዲርና ንዓኹም ኣሃዱ ቤት ዘለኩም ንደፍኣኩም። እቲኦም ደፍዎም፣ እቲኦም እንደገና እሞ ንመለስ። ምስቲ ዝነበረ ኣዚና ስሒና ነርና እቶም ተጋደልቲ። ኩሉ ግዜ በየናይ ይፅዓቕ ኣሎ ኢልካ እንዳተወራረስካ ኢኻ ትኸይድ። ምናልባት ግን ኣብታ ሻድሻይ ወራር ንሳልፈር ብኡ ምስ ደየባ ባንዴራ ምስ ተኸላ ኣብቲ ዝባን እታ ድርኣኹማ ዝበጻሕኩማ ኣፍሬም ግደይ እንዳ 58 እዮም መጀመርታ ተረጋሪጎምሉ ሓቂ ፈለማ እሶም እዮም ነይሮም። ግን እንዳ 58 ሽዑ እምበር ብድሕሪኡ ኣሃዱ ተደሪብና እዮም ኢና ኩልና። ማለት ነናትካ ምልዓል ጽቡቕ እንዲ ሓቂ ዘረባ ተሓሽ። ከምዚ እዩ ነይሩ። ሕጂ እቲ ቦታታት ሲ ኣነ ብሳልፈር ኮይነስ ሙሉእ ኣፍሺለያ እየ ክብለካ ኣይክእልን እየ ማለት ኣሃዱ። እንዳተቀያየርካ እዩ። እንዳተደፋፋእኻ። ስጋብ እብር ከይድና ኢና ንሕና። ስጋዕ ሽመር ኣድግ ከይድና ኢና። እንዳ ኣርባዕተ ነበሩ ሽመር ኣድግ ቦሊቦል። ስጋዕ እውን ደፊእናዮም። ስለምንታይ ብሰሜናዊ ሳሕል ከዓ ድደፍኦም ነይሩ። እንደገና እሶም ደሓን ምስ ኮኑ ካብ በዚ ምስ ተደፍኡ ከዓ ንምለስ። ስለዚ ቦታታት ምቅያር ሲ ምስተን ኣሃዱታት እውን ነይሩ እዩ ማለት። ምስኡ ነይሩ። ሕጂ እስከ ሓፈሻዊ ክንሪኦ ኣብታ ናትካ ዝነበርካያ ኣሃዱ ኣብ እንዳ 51 ካብ መራሕቲ በራጊድ ንታሕቲ እቶም ኣዘዝትኻ ዝነበሩ፣ ክሳብቲ መራሕቲ ጋንታኻ ድዩ መራሕቲ መሳርዕ ድዩ እስከ ንገረኒ። እወ። ንኣብነት መራሒ ሓይሊ ዕንድኩር ነጊርካና። ዕንድኩር። ድሓር ተሰዊኡ ቅያሩ መን መጺእኩም ኩሉ ንገረኒ። እወ፣ ቅያሩ በዓል መን መጺእና መስለካ? ወዲ ዕዋዝጊ ድብልዋ ኣለዉ ሕጂ መጺኦም። መራሕቲ ቦጦሎንታና ነበሩ። ብርጌድካ መን ነይሩ? መራሕ ብርጌድ በዓል መን? መራሕ ብርጌድና ዶ ዓሊ ብርሂምን ወዲ ጸሃየን፣ እዚ ናይ ስታይ ሓራድ ደሎ ሕጂ። ቀዳማይን ካልኣይን ንሶም ነይሮም። እወ፣ ዓሊ ብርሂም ናይ ብሓቂ ኣቦታት እዮም። እቲ ዝግባእ ምእላይ ኣካይዶም እዮም። ሕጂ ብዛዕባኦም ከ እቶም ዝያዳ ኣብ ጥቕኦም ዝነበሩ ክገልጽዎም ከሎ፣ ኣነ ብዓቕመይ ግን ተጋዲሎምስ ኣጋዲሎምና ብሓጺሩ። ንዖም ርኢና ኸ ተጋዲልና ማለት እዩ። ንዓይ ኣነ ኣብ ትዝታ ዝገድፍለይ ግን ኣሎ እንዶ ነናትካ እቲ ኣሎ ወዲ ጊለ ኣሎ። ምንኪኤል ወዲ ጊለ። ደሓር ካባና ተቐይሩ ሰሜናዊ ሳሕል ተሰውዐ። ናይ ምንታይ ነይሩ? መራሕ ጦሎና። መራሕ በጦሎና። ካልኣዩ ከዓ ሓድሽ ኤፍሬም ሕጂ እዚ ግንባር ደሎ። መራሕ በጦሎን እወ፣ እሱ ብሪጋደር ጀነራል። እወ፣ ብሪጋደር ጀነራል ሓድሽ ኤፍሬም፣ ካልኣዩ ከም ኮሚሽነር፣ እቲ ከዓ ወታደራዊ፣ ደሓር ኣብ 83 ምቅያር ንሰሜናዊ ሳሕል እንዳ 23 ከይዱ፣ ኣጋጣሚ ኣብቲ ሰሜናዊ ሳሕል ምርር ደለት ኲናት ኣጋጢማ፣ እታ በጦሎንኡ ኣብኡ ተሰዊኡ። ወዲ ጊለ ሽዑ ተሰዊኡ። ተሰዊኡ፣ ሓድሽ ኤፍሬም ግን ኣሎ ስጋብ ሕጂ። እወ። ክልቲኦም እዮም እቶም መራሕቲ በጦሎንታትና። ናተይ መራሕቲ ሓይልታት ከዓኒ ዕንድኩር ወዲ መንግስት ዘልኩኻ መብራህቱ፣ ድሕሪኡ እዚ ከዓ ኣብ ኣርሃጸት እዩ ተሰዊኡ። ኣብ ኣዝዩ ጥምጥም ናይ ኣርሃጸት እዩ ተሰዊኡ። ብማዕዶ ብቐጭ ሕሩም በዛ ኣብዚኣ ኣይተእቴናሉ፣ ትንፋስ ኣይሃበናን ከማን። እታ ሽጉጡ ሽዑ ኣነ ስለ ተወጋእኹ ጸረ ኣውሪደ፣ እታ ሽጉጥ ኣነ እየ ኣውሪደያ። ኣብ ታሕቲ ሩባ ምስ ረኸበኒ ዓሊ ናቱ ሽጉጥ? ናቱ ሽጉጥ። ከምዚ ገይረ እንጠልጢለ ኣነ እግረይ ታሪመ እንዳወረድኩ ከሎ ዓሊ ኢብራሂም ነይሩ ረኺብኒ ንዓይ ሽዑ። ንዓ እስከ ተወልደ መንግስት፣ ናይ መን ድያ እዛ ሽጉጥ ኢልኒ። ዕንድኩር ሰንቢዱ። መብራቱ? እወ። ኢሉ ሽዑ ዓሊ ኢብራሂም ሽዑ። በርከ ኣዝዩ ንፉዕ እዩ ዕንድኩር ነይሩ። ኣዝዩ፣ ኣዝዩ ዳርጋ ማለትሲ ይቕልሰካ ንኹልኻ። ኣለዉ እንዶ ካብ ሓደ ኣሃዱሲ ኣለዉ ዝቕልሱኻ። ካብኡ ናብኡ ሲ ኣለዉ፣ ካብኡ ናብኡ። ዝጥመቱ ኩሉ ኣለዉ። እኳ ንፉዕ ተኾነስ ኣሎ ግን፣ እሱ ግን ፍሉይ ኣቦ እዩ። ፍሉይ፣ ፍሉይ ሓቂ ዘረባ። ከምዚ ጌርና እቲ ሻድሻይ ወራር ብዝኾነ ኣዝዩ መሪር ኲናት ተሓሊፍናዮ። ኣብዚ ንኣሽቱ ኮይኑ እምበር ኣነ ሕጂ ክልተ ግዜ ተወጊኤ ሽዑ። ኣብ ሻድሻይ ወራር? ኣብ ሻድሻይ ወራር ሲ ክልተ ግዜ ተወጊኤስ እንደገና ኣርኪበ። ሓውየስ ኣርኪበ፣ ሓውየ ኣርኪበ። ኣብ ምንታይ፣ ኣብ ምንታይ ተወጊእካ? ኣብ እግረይ፣ ኣብ እግረይ ስጋ ብስጋ ነይራ እታ መጀመርታ። ንእሽተይ ከኣ ስለ ዝነበርኩ፣ ኣብ ዓንበርበብ ቀልጢፋ ነቒጻትለይ ተመሊሰ። እንደገና እታ እግረይ ከኣ ኣርኪብካ። ተመሊሰ። እታ ካልኣይቲ ተሃረምኩላ ሽዑ፣ ብርትዕ ኢላ ዓራርብ በጺሐ ማለት እዩ። ሕክምና ሕክምና ዓራርብ ኣርሒቕካ ከይደ። ማለት እዋ። እዩ። ክልተ ግዜ ተወጊእኻ? ክልተ ግዜ። ኣብቲ እስኻ ዝነበርካዮ ማለት እዩ፣ ኣብኡ ሕጂ፣ ኣብቲ እዋ። ሻድሻይ ወራር እዋ። ክንከይድ፣ 40 ዓመቱ እንድዩ ሕጂ ኮይኑ ዘሎ። እዋ። ክንዝክሮ ከኣ ግቡእ እዩ። እዋ፣ እዋ። ምኽንያቱ እቲ መሪርን ወሳንን ዝኾነ እዋ፣ እዋ። ኲናት እዩ ነይሩ፣ ንጸላኢ ከኣ ዘፍሸሎ እዩ። ኣብቲ እዋን እቲ እንድሕር ርኢናዮ 13,000 እዮም ጠቕላላ ድምር ናይ ተጋደልቲ ነይሩ። ናይ ጸላኢ ከኣ ክሳብ 90,000 ኣብቲ ከባቢ ነይሩ። እዋ። ኣብኡ ማለት እዩ። ነዚ እዩ ፍሽኢሉ ተጋዳላይ እዋ። ክንሪኦ ከለና። እቲ ሬሾ ኣይመጣጠንን እዩ። ኣብ ዓይኒ ብረት መጺኻ ከመይ ነይሩ? ካላሽናት እዩ። እሶም ብድሕሪት ታንክታት ነይረንኦም፣ ከቢድ ብረት ነይርዎም፣ ዝተፈላለየ ደገፍ ነይርዎ። ደገፍ ዝህብ ኣሃዱታት ኣለዎም። እዋ። እስኹም እንታይ ተሓገዝኩም ነይሩ? እንታይ ዓይነት ብረት እዩ ነይሩኩም? ንሕና ካላሽን እዩ። ዝለዓለ ዕጥቅና ከዓ መትከል እዩ። መትከል እዩ። ናይ ብሓቂ እየ ዝነግረካ ኤፍሬም፣ ሓደ ሰብ ንበይኑ ሓንቲ ታባ ለይትን መዓልትን እዩ ድሕልዋ ከይደቀሰ። እምነት፣ ዕላማ፣ ናጽነት፣ ፍትሒ፣ ዲሞክራሲ ነዚ ንምምጻእ እዩ እኮ። ደርከ እቲ ሽዑ ዝነበረ ተጋዳላይ ነናቱ መግዛእቲ ርእዩ እዩ ከይዱ ካብዚ። ጭፍጫፈ ርእዩ ከይዱ፣ ዓድታት ክነዳ ርእዩ እዩ፣ ህዝቢ ክሕረድ ርእዩ እዩ። ብፍላይ 75 ኣነ ኣጋጣሚ ኣቦይ ሒዙኒ ባሪማ መጽኤስ ሰብ ክሕረድ ርእየ እየ እዋን። በርከ ሰንቢደ እየ ወጽኤ። ንሕና ከ ደኣ ንምንታይ ወታደራት ደርግ ሓርድዎ ኣለዉ። ክሓርድዎም ከለዉ እየ ርእየ። እዚ ሕጂ የጨክነካ እዩ። እምነትካን ጽንዓትካን ከኣ ኣብዚ ብጺሕና ኣሎ። ኣብዚ ብዙሓት ጀጋኑ ብሉጻት ከኣ ኣሰዊእና ኢና። ምናልባት ኣብዚኣ ሕጂ ንሕና እንዲና ንዘንተኖም ኤፍሬም፣ ንሕና ኢና ንዘንትወሎም። መን ደኣ ክገልጾም? ስዉኣት ብጅምላ ነይሮምና ኣይኮነን። እቶም ንፈልጦም ክንገልጾም፣ እቶም ዘይንፈልጦም ከኣ እቶም ዝፈልጥዎም ክገልጽዎም። ኣብዚ ሻድሻይ ወራር ኣዝዮም ብሉጻት ተጋደልቲ ከፊልና ኢና። ብመገደይ ጥራይ እየ ዝነግረካ ኣለኹ። ገሬ ድብሎ ኮሚሽነር ጋንታ ነበረ። ብርሃነ ማንጁስ ንብሎ፣ ቀዓዮ ንብሎ፣ በዓል ጭኩን ንብሎም፣ በዓል ወድራር፣ በዓል ዕንድኩር ዘልኩኻ፣ በዓል እዮብ፣ በዓል ጓል ጠበቓ፣ በዓል ኣረጋሽ። ብጣዕሚ እዮም። እዚኦምሲ እንታይ ኢኻ ክትብል እሞ፣ ነዚኦምሲ ማለት ኣዝዮም ኣብቲ ገድሊ ልዑል ታራ ነበሮም ኢና ከፊልናሎም እኮ። ብዓቕሚ ናተይ በቶም ዝነበርኩ እየ ዝነግረካ በታ ዘለኹ። ናትካ ኣሃዱ ጽቡቕ። ኣዝዮም እዚኣቶም ሕጂ ክስታይ እዮም ዝገብሩ ንብዛ ሓንጎለይ ንዓይ ኩሉ ግዜ ሕጂ። ይረኣዩኻ። ኣብ ንእሽትነተይ ከለኹ ስለ ዝምልምሉ ዝነበሩ ከኣኒ ኩሉ ግዜ ብር ክብል ከለኹስ ቅጅል ዝብለኒ ንዓኣቶም። ብር ኣይሃስሱልካን። ኣይሃስስኒ። ኣብ ንኡስ ዕድመና ኢና። ኣነ ኣጋጣሚ ሽዑ ንእሽተይ ነይረ። በዓል ወዲ በዓል እዚ እዮብ ደልኩኻሲ እታ ንእሽተይ እንጌራ ትብጾምሲ ንማንጁስ ክትኮኖ ኢሎም ኣብ ጅብኦም ሕዝዋ። ጠሚኻ ዲኻ ኢሎም ህቡኻ። ሕጂ እዚኦም ከኣ ንሕና ኢና ንገልጾም። ዋጋ ተኸፊሉ እዩ፣ ግን ዕላማ ናይ ደርግ ከኣ ፈሺሉ እዩ። እሱ ተዘይክፈል ከኣ ክፈሽል ኣይክእልን እዩ። እዚ ህዝባዊ ግንባር ትርእዮ ዘለኻ ሕጂ ኣይምተራእየን። ከም ትበጋግስኡ ሳሕል ኩላ ክሓዋውሳ እዩ። ኣነ እዚ ብቐዳይ ርእየ ነቲ ደይበ እዚ ትብሎ ዘለኻ ኩሉ እምባታት ብፍላይ እዚ ነጀዋይ ወገን ናይ ጸጋማይ ወገን ሲ ዳርጋ ኣይብጻሕን እዩ ከኣ። እወ። መብዛሕትና ኩሉ ግዜ ናበይና ንኸይድ በዛ የማነይቲ ወገን ደላ ፊደል ፐ፣ እወ። ታባ ሰላም ክሳብ ደንደን ደሎ እወ። ናብኡ ኢና ንበጽሕ። እወ። እቱ ምስ በልካ ንየማን ወይ ከኣ ብጸጋማይ ወገን ግንባር ዝፍለጥ ከኣ ብዙሕ ሰብ ኣይኮነን እዩ። ላዕልን ታሕትን ኣለዎ እቲ መገዲ፣ ኣኻውሕ ዝበዝሖ እዩ። ኣብኡ ድፋዓት እውን ክትሰርሕ ኣይትኽእልን ኢኻ ከምቲ ዝረኣኽዎ። እወ። ከመይ ትጻወርዎ ነይርኩም ነቲ ደብዳባት ከኣ ነይሩ? ምኽንያቱ ካብ ናሮ ከኣ ደብዳብ ነይሩ። ካብቲ ጎላጉል ናሮ ሲ እወ፣ እወ፣ ደብዳባት ናይ ታንክታት። ታንክን ናይ ካልእ መዳፍዕን ነይሩ እዩ። ከመይ ጌርኩም ትጻወርዎ? ኣብኡ ዝተሃደመ ነገር እውን ኣይረኣናን። ካበይ እያ ትመጽእ መስለካ ኤፍሬም? ምናልባት ናብቲ እንዳበልና እንዲና ክነምጽኣ። እወ። 80 ዓመተ ምህረት ኣብ ሮሮት ምስ መጻና፣ ደርጊ ምስ ኒመሪ ምስ ተሰማምዐ ምስ ሱዳን፣ ብሱዳን ክዓጹ ምስ ጀመረ፣ መሻርፍ ንሕና ውሒዱና ጥሜት ካብዚኣ እኳ ትጅምር እታ ቀንዲ ጥሜት። ካብኡ ንዓና መጺኡ ዋና ጸሓፊ ናይ ሽዑ ፕሬዚደንት ሕጂ ዘሎ ብጻይ ኢሳያስ፣ ብጻይ ኳተል ናይ ሓሽ ብጻይና ማለት እየ። ሕጂ ኣብ ሕዳይ ከጸናንዓና ኢሉ መጺኡ ኣኼባ ሰሚናር ገይሩልና። እሞ ካልእ ኣይኮነን፣ ንሕና ነቲ ሽግር ተጻዊርና ክንሰግሮ፣ እቲ መሻርፍ፣ እቲ መቑነን ዋሕዲ ኣሎ። ወዲ ሃይለ ዓሲምባ ድበሃል እንታይ ኢልዎ መስለካ ሽዑ? ንሕና ክንጠምቕ፣ ክንጸምቕ፣ ክንስዋእ ኢና መጺና። ኩሉ ዝደልካዮ ብጻይ ኢሳያስ ክንቅበሎ ኢና። ሓንቲ ክትገብራ ዝግብኣካ ግን ኢልዎ። ናቕፋ በለስ ኣሎ እንዶ፣ ሓንቲ ኤፋ ማንኪና ግበረልና እሞ በለስ ከነመላልስ። ጨብ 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 ኣቢሉ ሰብ ስሒቑ፣ እታ ኤፋ ሸዓ ንምሸታ ገይርልና። ካብ መሳርዕ ሽዑ ከክልተ እንዳወፃና በለስ ሓምሊ ጌርና ሓሊፍናያ። ካብዚ እንዲ ዝብገስ ነቲ ክንሰግሮ ኣለና ስለ ዝበልና፣ ነቲ ናይ ሻድሻይ ወራር ከኣ ክሰግሮ ኣለና ስለ ዘለና ሰጊርናዮ። እዚኣ ሕጂ ኣብ 80። ኣብ 80 ኣብ 80 ዝነበረትላ እያ። ተዓሪድኩማስ ሞራል ክበኩም እዩ መጺኡ። መሻርፍ ውሒዱ። የለን መሻርፍ ድብላዕ። ምስ ሱዳን ከኣ ደርግ ተሰማሚዑ። ዓጊትዎ ነይሩ። ዓጊትዎ። ሕጂ ናይ ግድን ኢኻ። ኒሜሪ ድዩ ነይሩ ሽዑ? ኒሜሪ። ብድሕሪኡ እዚ ምስ ተወደአ እኮ፣ ሻድሻይ ወራር ፍኹስ ምስ በለ እኮ፣ ኣቦይ ሮመዳን ሽዑ መጺኦምና እኮ እዮም። እቲ ሓገዝ ተፈቲሑ ገለ፣ ቁሩብ ኣብቲ ናይ ትግርኛ ክስታይ ብዓረብ እንድዮም ዝዛረቡ። ወዲ ሕጂ ሰሚናር ነይረ ኣብታ ሰሚናር። ሕጂ ሓቂ ጠሚኹም ኢኹም፣ ተሸጊርና ኢና ኩልና። ሕጂ ግን ብዘንቢል ዘይኮነ ብዘናቢል መጸና ኣሎ፣ ቅሰኑ ኢሉና። ጨብጨብ ኣቢልና ኣሎ። ሕጂ ነቲ ሽግር ንምፍታሕ ከኣኒ ኣዝዩ ህዝባዊ ግንባር ልዑል ታራ እዩ ድዋሳእ። ደሓር ተፈቲሑልና እኮ እዩ እቲ መሻርፍ ማለት ሲ። ተዛማድስ ተፈቲሑ። ተዛማዲ ካብቲ ዝነበረ። ኣብ ሻድሻይ ወራር ሕጂ ሰንሰለታዊ ቦታ እዩ። ምኽንያቱ ይረኣየካ እዩ ሕጂ ህዝባዊ ግንባር ኣብ ምዝላቕ ከመይ ገይሩ ነቲ ቦታታት እቲ መሪጽዎ፣ ብፍላይ ከኣ እቶም መራሕቲ ዝነበሩ ከመይ ገይሮም ኣተኣሳሲሮሞ ክሳብ ታሕቲ እዩ ዝኸይድ። እወ። ኣማኢት ኪሎ ሜተር እዩ። እሞ ኸኣ ነዚ ካርታ ፈሊጥካ ኣየናይ መሰየናይ ክዋሰብ ከም ዘሎ እቲ ርእሶም ከማን ገርመካ እዩ። እቲ ናይ ኲናት ርእሲ ሲ ከመይ ገይሮም እዮም ኣዋሲቦሞ ገሪምኒ። ምኽንያቱ እታ ሓንቲ እምባ ክትወጽእ ከለኻ ካልእ ንእሽተይ ኣላ። መሊሳ ሓደ ህሉም ዝጸንሓካ፣ ሓደ ሃጓፍ ስንጭሮ ዝጸንሕ፣ ክንዲ ገለ ደንጎላ እዩ ዝጸንሕ። እወ። ነዚታት እናሰገርካ እዚኤን እዚኤን ክዕረዳ ኣለወን ኢልካ ትሓስቦ? ኣነ ተደኒቐ ናይ ብሓቂ። ሕጂ ኣብኡ ምስ ከምዚ ጽንኩርነት ናይቲ ንብሎ ዘለና ቅርጺ መሬት ማይ ከተደይብ፣ ማይ የለን ኣብኡ። እዋ። መግቢ ከተደይብ ንባዕሉ ከኣ እዚ ከቢድ እዩ እሞ፣ እስከ ኣብዘን ክልተ ነገራት ንገረኒ። ኩነታት ማይን ኩነታት መግብን ከመይ ነይሩ? ንእሽተይ ተንኪፍካለይ ኣለኻ፣ ናይ ብሽኮቲ መጽያ፣ ናይ ኖርወይ ገለ ኢልካ። ግን ማይ ከመይ ነይሩ? ምስኡ እውን ጉዳይ ጽሬት ኣለዎ። ናይ ምሻን ዝተፈላለየ ኣሎ፣ ብዙሕ ነገር። ኩለን እስከ ሰናዘንትወለይ፣ ብፍላይ ከኣ እታ ምረት ናይ ሻድሻይ ወራር። ኣዝዩ ናይ ማይ ጸገም ነይሩ፣ ናይ መግቢ ጸገም ነይሩ። ማይ እንተላ እውን ኣብቲ ሩባ ብጀሪካናት ናብ ላዕሊ ምድያብ እዩ ነይሩ፣ እንዳተቐባበልካ እዩ ነይሩ። ኣነ እቶም ሓለፍትና ተድንቖም ኢኻ። ኣጋጣሚ ኤፍሬም ግደ ምሳኻ ክነዕልል ኮልናሲ እንታይ መቐረት ትበኒ ኣሎ ምስለካ? ሓደ ንእሽተይ ርኢኻ መጺኻ ኣለኻ ትገብሮ። ርእዩ ዝመጽእ ጋዜጠኛ ኸኣ ጽቡቕ እዩ ክትነግሮ ማለት እየ። ሕጂ ሳልፈር በታ ድረኣኻያ ክመጸካ፣ እታ ክሳድ ርኢኻያ ኣለኻ ናብታ ሰልፈር ተደይብ፣ ብኻላሽናት ኣብኡ ምስ ጀሪካኖም ተሰውኡ ኣለውና፣ ብጉያ ክንሰግራ። እሰን ከኣኒ ከይንሰግር። ይኣስራላ ማለት እዩ። ይኣስራላ። ኣብ ማይ ካላሽን ኪድ። እንዳ ሰለስተ በዓል ወዲ በርሀ ነበሩ ኣሎ፣ በዓል ወዲ ሊቀ። ብኻላሽን እንዳሓለኻ ትሰቲ። እታ ሽም እውን ንባዕላስ ከመይ? እወ፣ ማይ ካላሽን። ማለት እዩ፣ ማይ ካላሽን። በዓል እብር ሕጂ፣ ኣብ እብር ምስ ኮንካ ናብቲ ሩባ ክትከይድ ርሑቕ እዩ። ግን ክንጻወሮ ጥራይ፣ ካልእ ምርጫ የብልናን እኮ። ካልእ ምርጫ የብልናን። እቲ ዝገርመካ፣ እዞም ሓለፍትና በዓል ዓሊ ኢብራሂም፣ ማለትሲ በዓል ወዲ ጊለ፣ በዓል ሓድሽ ኤፍሬም፣ በቶም ኣነ ዝቐርቦም እንድየ ክስታይ ክገብረካ፣ ልክዕ ኣብቲ ድፋዕ ምሳና ይመጹ፣ የተኣሳስሩ፣ መዓልታዊ እዚኣ ወፂኣ ኣላ ናብዚ፣ እዚኣ ናብ ዝብልዋ፣ እዚኣ ናብ ዝእሰርዋ፣ ብዓይኖም እንዳረኣዩ ስለ ዝሕንፅፅዎ፣ የዕዊትና ኸኣ። ነቲ መስዋእትና ኸኣ ኣጉዲሉልና እዩ እኮ። እምበር ኣነ ሕጂ ኣጋጣሚ ስጋዕ ሽመር ኣድግ እየ ዝፈልጦ። ኣጋጣሚ ጸኒሐ ኣብቲ ሓይልታት ስለ ዝኾንኩ፣ ካብ ሽመር ኣድግ እንዳ ኣርባዕተ ዝነበሩላ፣ ቦሊቦል፣ እብር፣ ማይ ካላሽን፣ ቦሊቦል እንደገና ካልኣይቲ፣ ሓሙኽሽቲ፣ ሳልፈር፣ ታባ ውፍያት፣ ከምኡ ሮሮት ኪድ፣ ኩሉ ፈልጦ እየ። ኣጋጣሚስ ብድፋዕ ባብልሓት እንዳበልካ እንዳበልኩስ ፈልጦ እየ። ትወርድ ንታሕቲ ኣነ ማለት እዩ። ብዙሕ ዘይተዋሳእኩላ ሰሜናዊ ሳሕል እያ። እዚአን እየን። ሕጂ እዚ እቲ ተጋዳላይ ከዓ ተቐቢልዎ፣ እቲ ጀሪካን ካብ ታሕቲ ኣምፂኻ ኣብ መንጎ እንደገና ዝቕበሉ ኣለዉ። እንደገና እቲ ሓደ ዝቕበሉ ኣለዉ። ንሳልፈር ክትወፅእ ረእዮ ካብቲ ማይ ሕጂ። ኣዝዩ ግን መትከል እያ፣ ዕላማ እያ። ዕላማና እዩ የዕዊትና። እምበር ነዚ ሕጂ ተመሊስካ ትሪኦ ከለኻ፣ ዋ፣ ሓሊፍናዮ ዲና ትብሎ። ናይ ብሓቂ ከዓኒ እቲ ሓላፍን እቲ ታራ ተጋዳላይን ኩሉሲ ሓደ እዩ። መቑርሶ ሓደ፣ ብልዑ ሓደ፣ ማዩ ሓደ፣ ሽጉሩ ሓደ። እተን ምረት እምበር ንኣብነት ኣብ ማይን ኣብ መግብን፣ ብጣዕሚ፣ ብጣዕሚ። ኣብቲ ፅሬት ድብላ ዘለኹ እዋ። ንኣብነት፣ ሰብሲ ክሕፀብ ኣለዎ። እዋ፣ ብፍላይ ሕጂ ደቂ ኣንስትዮ ነይረናና እንዴን ምስቲ ባህርታት ተኣሳሰረ እንዲኻ ትኸይድ። ኣነ ደይ ትርስዓኒ፣ እንደ ኮር ሽዑ ወዲ መንግስ፣ እዘን ብራሾሲ ነተን ደቂ ኣንስትዮ ኣቐምጥወን ኢሉ። ብራሾ ማይ። ብራሾ፣ እታ ብራሾ ትወሃበካ እንድያ። ኣሃ። ኣነ ሊትሮ ኣይትመልእን እያ ንባዕላ። ኣይትመልእን እያ። እታ ብራሾ ናተይ እኮ ኣፍቂደ እየ ድሰትያ እኮ። ክሰቲ ተኾይነ ፍርቃ ስተ ወይ ርብዓ ስተ። ነቲ ማይ ድመጽእ ግምት እቲ ተሓላፍ ድብለካ እኮ። ኣዝዩ ምእዙዝነት ከ ኣሎ እኮ። እዚአን ስለዚ ኣጽንዕ። ዓጢቅካያ ከለኻ እታ እታ ማይ ብራሾሲ ኣይትሰትያን እያ። ባዕልኻ ኣይትሰትያን እያ። ኖ፣ ኣይትሰትን። ምቁጽጻር ይግበረላ እዩ እወ፣ ማለት እዩ። ትቋጸር። ሕጂ ሰለስተ ኣርባዕተ ተሌና ናይ ተወልደ ስተይዋ በሃል። ንኣብነት ሰለስተ ኣርባዕተ። ናትካ ኣላ። ኣይትንክፍና ዋላ። እናተቐባበልና ንሰትያ። ንሰትያ። ልክዕ ኣነ ከያሴካ እቲ ሓደ ከያሴ። ነቲ ጎረሮ እያ ተተርክሰልካ እኮ። ኣዚና ከዓኒ ድሓር ኩናት ምስ ገበርና ብምሒር ማይ ምስኣን ጸላኢ ምስ ደፋእና ነቲ ሓምሊ ዝበሃል ስቃጥላ ነቲ ማይ ንሰትዮ ነይርና። ኣንታ ኣብዚ ዘሎ ዝግኒ እንዲ ደሎ ስቃጥላ፣ ዝግኒ ሕጂ ኣይትበልዖ ኣይትኽእልና። ማይ ስለ ዘይትረክብ። እዋ። ስጋዕ ከምዚ እዩ ነይሩ እቲ ሽግር እየ ድብለካ ዘለኹ። ኣብ ኣቡነ ኣንተ ወይ ትንክፍ ኣቢልካለይ። ኣስሒሲ? እዋ። ኣብ ኣፍና ነእቱ ኢልካ። ኣዝሒት ኣቲና። ስለምንታይ? ምራቕ ክኾነና ነዚ። እቲ እምንስ? ኣብዚኣ ኣቲኻ ኣብዚኣ ኣትዋ ዶ? ከምዚ ከምዚ ዝገርካ ምራቕ ኢልካ ጎርዳዕ ኢልካስ ነዚ ከተርክሰልካ ምእንቲ ነዚ ጎረራ። ሽዑ እታ እምንስ እንድዋ? እታ እምኒ ትቕጽል እምበር ምሳኻ ስቕ ኢላ። ኣይትሓቅቕን እያ እኮ። እወ፣ ኣይትሓቅቕን። ስጋዕታ ማይ ገለ ትረክብ ገለ? ነቲ ተፈጥሮ ግን ናትካ ተውጽያ ማለት። ተውጽእ። መን እዩ ፈሊጥዋ ዝያዳ? ዋ፣ እቶም ገዳይም ተጋደልቲ እዮም ነጊሮም። ሽዑ ነፍሲ ወከፍ ተጋዳላይ ጠቒማትና ዋ። እታ እምኒ የእቱ ማለት እዩ። እወ፣ ጠቒማ፣ ንእሽተይ እያ ዝሓትያ እኮ። እወ፣ ሕዛ ከምዚ ኣለኻ። እወ፣ ኣብኣ ኣትዋ እሞ፣ ሕጂ ዕንክሊል፣ ዕንክሊል ነዚ ምራቕካ ተናኽፈልካ። እወ፣ ሽዑ ሽዑ ጎርዳዕ ብተፈጥሮ ባዕሉ ወጽእ ማለት። ይመጽእ፣ ጎርዳዕ ብል ሽዑ ነዚ ኢድካ ትርክስ ማለት። ኣብ ብራሾ ኢልካኒ። ንኣብነት ናይ ተወልደ ብራሾ ሰለስተ ተለናስ እወ። ናይ ተወልደ ስተይዋ በሃል። እወ። ኣብ ክንደይ እያ እታ ግዜ? ንኣብነት ሲ ድሕሪ ሰዓት ድያ፣ ድሕሪ 2 ሰዓት ድያ፣ ወይሲ፣ ነዊሕ ወላ፣ ግዜ? ዋ፣ ኣብ መዓልቲ እምበር እየ። ኣብ መዓልቲ ሓንቲ ኢኻ ትሰቲ? ሓንቲ ትሰትያ ሰለስተ ሰብ ገለ ኮንካ። እወ። ትሪኣ ናይ ምሸት ምናልባት መተካእታ ጀሪካና ተመፅአን በልታ ና ሓደ ከዓ ስተይዋ ዝባል። መተካእታ እኮ እዩ ይብልካ። ኣሃ። ንመተካእታ ይብልካን እኮ። ስለዚ ቅልጥፍ ቅልጥፍ ኢልካ ምስታይ የላን። የለን። ጸሚእ ኢልካ ምስታይ የለን። የለን፣ የለን። ኣይሕሰብን እዩ። የለን። ትንክፍ ደብል የለን። መግቢ ኸ? መጋግባኹም? መግቢ የለን። ሰለስተ ግዜ ኢና ንመዓልቲ ንበልዕ። እወ። ሕጂ ማለት እዩ። እወ። ፍሉጥ እንድዩ። እወ። ዝበዝሕ ህዝቢ ዓለም እውን ከምኡ እዩ። እወ። ንግሆ ቁርሲ፣ ምሳሕ፣ እወ። ድራር እየን ዝበሃላ እወ፣ እሞ፣ እወ። እተን ስሩዕ እዚአን እየን። እወ። ወተሃደር ተኮይኑ ከዓ ዘመናዊ ወተሃደር ከዓ ብከምዚአን እውን ይወስድ እዩ ማለት እዩ። እወ። ኣብ ሳንጡኡ ስለ ዘሎ መግቢ። ተጋዳላይ ግን ንናጽነት ዝጋደል እዩ። ንባዕሉ እቲ ሽም እውን ገድሊ እዩ። እወ። ተጋደል እዩ ድብለካ ዘሎ። ኣመጋግባኹም ከመይ እስከ ንገረኒ። ኣብታ ትረኽበላ መዓስ መዓስ? መጋቦ ኣለዉ። ካብቲ ምግብና ተን ቅጫ ተመቒለን መጻኻ ንጋንታ። ስሩዕ ኣሎ ድዩ ቁርሲ? ኖ፣ ኖ፣ ምሳሕ ኖ፣ ድራር? ኖ፣ ኖ፣ ወደ የለ። ከመይ እዩ? ቁርሲ ንጎ ድፋዕ ምስ ሓደርካ ብልካ ገለታት ፖለቲካ ተማሂርካ ወይ ገለ መደብ ሃሊካ ምሳሕ ትረኽባ። ድሕሪኡ ረኺብካ ረኺብካ ምሸት ኣይተኣክልን እያ እኮ። ሓደ እዋን ሲ ኣነ ከጻውተካ ሲ፣ ከምዛ ገራ ተፈትፊታ ራሕባ እንድያ ትመጸካ ንኹልኻ ሽዱሽተ ሸውዓተ ትኸውን። ምናልባት ድሕርና ክንመጾ ኢና እምበር ዓብዱ መጠረ ነይሩ መራሕ ጠልና እኳ ሽዑ። ከምዚ ገርና ወስ ክንብል ንሓ ሓንቲ ኩላሶስ ተወዲኣ ሪዋ። ኣሕ፣ ኣዑዝ ቢላህ ኢልና ሽዑ። በርጋ ኣይኣክልኒ። ሓንቲ ኩላሶ እያ በጺሓትና። እዋ። ገለ ዘለና። ሕጂ ንዐን ኢኻ ትመራቕሕ ነተን ዝመጻኻ እምበር ኣብ ስሩዕ መግቢ ኮንካ እንተትዋ። በሉ እዚአን ደሓን እዚኣ እሞ ሎሚ ከክልተ ኩላሶ ተልዒልካ ንዳሕራይ ምሸት ከዓ ሓሳኹ ክትቀትለልካ ክልተ ቅጫ ትገድፍ ማለት እዩ። እንደገና ንዓኣ ከዓ ክስታይ ትገብረላ ማለት እዩ። ደሓን መግቢ ዝመፀሉ ሽዑ ካብ 83 ስርናይ ተጀሚሩ፣ እቲ ስርናይ ሓርጭ ገለ ክሰዱልና ጀሚሩ። ቁሩብ እኳ እቲ ስርናይ ክሕዘና፣ ቅድሚኡ ግን ወዲ ዓከር ስለ ዝነበረ ንባዕሉ ይሕዘካ ኒቲ እንጌራ። ሕጂ እዚአን ንእሽተይ ቁንጣሮ በሊዕኻ ኢኻ ትንቀሳቐስ ዘለኻ። እቲ ወፍሮ ስራሕ ከዓ ገዚፍ እዩ። ምክንያቱ እቲ ዝረኣናዮ ጎቦታት ክትወፅእ ክትወርድ ክትሕሉ ፀላኢ፣ ጥምጥም ተመፂኡ ከዓ ጉያ ኣሎ ማለት እዩ። ሳምቡኡ ክሰርሕ ኣለዎ ሽዑ ምስ ርእሲ ማለት እዩ። ካበይ ይመፅእ እቲ ሓይሊ? እወ፣ መብዛሕትኡ መግቢ የለን፣ ማይ የለን። ካበይ ዝፍጠር እቲ ሓይሊ ዳ? መብዛሕትኡ ከዓ ባዕልኻ እንዲኻ ነቲ ሽግርካ ከተቃልሎ ትፅዕር። እዚ ሓምሊ ቆፅለ መፅሊ ናይ ናቕፋ ከዓ ሰሪሑ እኮ እዩ። ዓቢ ስራሕ እዩ ሰሪሑ እኮ። እዚ ቆፅለ መፅሊ ርጅላ ሰሪሑ እዩ። በርኬ ነምፅእ እንድሕር ብፍላይ ሓውሲ ማይ ክረምቲ ኮይና መዓት ሓምሊ ኢኻ ትሓምል። ድስቲ ሙሉእ ተብስሎ ሽዑ። ንሱ ከዓ ሰሪሑ እዩ። እዚ ብግዜ ክረምቲ እዩ። እወ፣ ሰሪሑ እዩ። ኣብቲ ንሱ ከዓ ንቑፅ ግዜ ኸ? ኣብቲ ንቑፅ ሕጂ ከይድናዮ ከለና ለንቅነ ንቑፅ እዩ ደሎ እቲ በቃ ከባቢ። በተን ደለዋኻ። በተን ደለዋኻ ኢኻ ትኸይድ። ነተን እዋኑ ከዓ ከምዚ እዋን እዚ ነይሩ ሻድሻይ ወራር። እወ፣ ከምዚ ግዜ ንቑፅ እዩ። ኣግራብ ከማን ዳርጋ ይብሉን። ንቑፅ፣ ንቑፅ። ኣጋጣሚ ሽዑ እቲ ሻድሻይ ወራር ብኡ በዓል ሳልፈር ክንከይድ ከምዚ ናይ ታህሰስ ገለ መለ ብብዝሒ ርኢኹም ትኾኑ ኢኹም፣ ታህሰሳት እዩ ነይሩ። ዳርጋ ሕጂ የለን። ኣብቲ ታህሰስ ኣብቲ እግሩ ሉምሉም ቆፅልታት እውን ንረክብ ነይርና ኮይና ንዕኡ ንጥጥቆ ነብስሎ። ጥጥቕ ይበላዕ ኣይበላዕ ብዘየገድስ። ኖ፣ ኖ፣ ሶና ጥራይ እቶ ከብድና። ቀጠልያ ይኹን ጥራይ። እወ፣ ጥራይ ቀጠልያ ይኹን። ልብልብ ልብልብ ኢልካ ትኸይድ። ተብስልዎ ትበልዖ። ንበልዖ በቃ። ገለ ብሉ ገለ ብሉ እኮ እዩ። ወይ የብሉ ዘይቲ ይብሉ፣ የብሉ። መቃመሚ ይብሉ። ከምዚ እቲ ሽግር ኣዝዩ ጨው ጥራሕ ከቢድ። ተእትወሉ። እወ፣ ጨው ከማን ደይትረኽባ? ኣይትረኽባን ኢኻ። ጨው ኣይትረኽባን ኢኻ። ጨው ተረኺብካ ዳ ዕድለኛ እንዲኻ። ዓባይ ጨው እውን ቀመም። የላን። እወ፣ ጨው ደየለ ሳሕቲ ኢኻ ትመጸካ እቲ ጨው። ሰራዊት።